ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ማሕበር ቅድድም ብሽክለታ ዓለም UCI ዓመታዊ ኣብ ምዝዛም ውድድራት ብዝዝርግሖ ዓመታዊ ውህሉል ነጥቢ ተቐዳደምቲ ሃገራውያን ጋንታታትን ክለባትን ናይዚ ዓመት እውን ብ17 ጥቅምቲ ኣብ መርበብ ሓበሬትኡ ዘርጊሕዎ ይርከብ። በቲ ተዘርጊሑ ዘሎ ነጥብታት መሰረት ኤርትራዊ ኣባል ጋንታ ግሪን ፕሮጀክት ባርዲያኒ ሄኖክ ሙሉብርሃን ብ844.75 ነጥቢ ካብ ተቐዳደምቲ ኣህጉር ኣፍሪቃ ቀዳማይ ደረጃ ሒዙ ክዛዝም እንከሎ፣ ኣባል ጋንታ ኢንተርማርሸ ሰርከስ ዋንቲ ቢንያም ግርማይ ድማ ብ793 ነጥቢ ካልኣይ፣ ኣባላት ጋንታ ሊድል ትሬክ ናትናኤል ተስፋጽዮንን ኣማኑኤል ገብረእግዚኣብሄርን ድማ ብ333 ከምኡ ድማ ብ307 ነጥቢ ሻምናይን ታሽዓይን ደረጃ ሒዞም ኣርባዕተ ኤርትራውያን ተቐዳደምቲ ምስ ቀዳሞት 10 ክዛዘሙ በቒዖም ኣለዉ። ብደረጃ ሃገራውያን ጋንታታት ኣብ ዝተታሕዘ ነጥቢ ድማ ሃገራዊት ጋንታ ኤርትራ ማለት ሬድ ሲ ካመልስ ብ2855 ነጥቢ 24 ነጥቢ ንክልተ ዓመታት ኣከታቲላ ካብ ኩለን ሃገራት ኣፍሪቃ ዝበለጸት ጋንታ ኮይና ክትዛዝም ክኢላ። ሃገራውያን ጋንታታት ሞሮኮን ኣልጀርያን ድማ ብ2010 ከምኡ ድማ ብ1252.5 ነጥቢ ካልኣይትን ሳልሰይትን ደረጃ ሒዘን ነዚ ዓመተ ውድድር ዛዚመንኦ ይርከባ። ኣብዚ ሙሉእ ዓመት ዝተኻየደ ውድድራት ሃገራዊት ጋንታ ኤርትራ ብደረጃ ዓለም ብተመሳሳሊ ብ2855.24 ነጥቢ መበል 21 ተርታ ሒዛ ክትዛዝም በቒዓ ኣላ። ዋላ እኳ ዘዋህለለቶ ነጥቢ ካብ ናይ ዝሓለፈ ዓመት ትሕት ይበል፣ ኣብ ናይ ኣህጉር ኣፍሪቃ ግን ደረጃ ከየድፈረት እያ ዛዚማ ዘላ። ብደረጃ ዓለም ግን ካብቲ ኣብ ዝሓለፈ ዓመት መበል 14 ደረጃ ሒዛ ዛዚማቶ ዝነበረት ብሸውዓተ ደረጃ ኣንቆልቂላ ብምዝዛማ፣ ንዝመጽእ ዓመት ናብ ንቡር ንምምላስ ብውልቂ ተቐዳደምትን ብፌደሬሽንን ክሕሰበሉ ዘለዎ እዩ። ኣብዚ ዓመት ካብ ሃገራት ኣፍሪቃ ዓቢ ለውጢ ዘርኣየት ሃገራዊት ጋንታ ሞሮኮ እያ። እዛ ሃገራዊት ጋንታ ኣብ ዝሓለፈ ዓመት ብ643 ነጥቢ ካብ ኣፍሪቃውያን ጋንታታት ራብዓይ ደረጃ ሒዛ ዝዛዘመት፣ ኣብዚ ዓመት ግን 2010 ነጥቢ ንደቡብ ኣፍሪቃን ኣልጀርያን በሊጻ ካልኣይ ደረጃ ሒዛ ክትዛዝም በቒዓ ኣላ። ሃገራዊ ፌደሬሽን መኪናን ሞተር ሳይክልን ኤርትራ ሰንበት 29 ጥቅምቲ ናይ ኩሎም ካታጎሪ ቅድድም መኪናን ሞተር ሳይክልን ከካይድ ምዃኑ ኣፍሊጡ። በዚ መሰረት ኣብ ዝሓለፉ ዓመታት ኣብ ዝነበሩ ውድድራት ብሉጽ ብቕዓት ኣብ ምንጽብራቕ ዝነበሩ ስፖርታውያን ናብዚ ውድድር ክምለሱ ትጽቢት ይግበረሎም። ውድድር መኪናን ሞተር ሳይክልን ብዝተፈላለዩ ምኽንያታት ኣቋሪጹ ድሕሪ ምጽናሕ ሎሚ ዓመት ድሕሪ ነዊሕ ዓመታት እዩ ናብ ስሩዕ ውድድራቱ ተመሊሱ ዝርከብ። ካብ 1 መስከረም ክሳብ 21 ጥቅምቲ ክካየድ ዝቐነየ ስፖርታዊ ቅነ ሓይልታት ምክልኻል ኤርትራ ብቐዳም ኣብ ሰዓታት ድሕሪ ቀትሪ ብዝተኻየደ ናይ ፍጻመ ግጥማት መጋረጅኡ ዓጽዩ። ኣብቲ ጠቕላሊ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ ዝርከብዎም ሚኒስትራትን ላዕለዎት ሰበ ስልጣን መንግስትን ግንባርን ላዕለዎት ኣዘዝቲ ሰራዊትን ብኣሽሓት ዝቑጸር ማሕበረሰብ ስፖርትን ኣብ ዝተረኸበሉ ኣጋጣሚ፣ ሓላፊ መኮንን ሓበሬታን ጎስጓስን ሚኒስትሪ ምክልኻል ኮሎኔል ሰለሙን ስዩም ኣብ ዘስምዖ ቃል፣ እቲ ክካየድ ዝወርሐ ስፖርታዊ ውድድራት ሓይልታት ምክልኻል ኤርትራ ድልዱል ኣካላዊ ብቕዓት ዝውንን ንቑሕን ሓያል ኣእምሮ ዘለዎ ሓያል ኣህዳዊ ስምዒትን ኒሕን ዝመለለይኡ ኣብ ዓለማዊ ስፖርት ነብሱን ሃገሩን ዘጸውዕ መንእሰይ ንምህናጽን ምፍራይን ዝዓለመ ምዃኑ ኣፍሊጡ። ጠቕላሊ ሓለቓ ስታፍ ሚኒስትሪ ምክልኻል ኤርትራ ጀነራል ፊሊጶስ ወልደዮሃንስ ብግዲኡ፣ ዘመናዊ ስፖርት ኣብ ሃገርና ኣብ ትሕቲ ዝተፈላለዩ ገዛእቲ ሓይልታት ዝፈለሰን ዝዓንበበን ይኹን እምበር፣ ኣብ ሕቡእ ሃገራዊ ስምዒትን ኒሕን ሓቦን ሰኒቑ ይኸይድ ምንባሩ ጠቒሱ ድማ፣ ቅድሚ ድሕሪ ናጽነት ስፖርት ኣብ ምህናጽ ሓያል መንፈሳዊ ሓይሊ፣ ሓድነት፣ ሞራል፣ ዘይተሰዓርነትን ስለ ዝነበሮ፣ ተርኡ ካብቲ ዝካየድ ዝነበረ ፖለቲካዊ ጎስጓስ ዝንእስ ከም ዘይነበረ ኣስሚሩሉ። እቲ ሰራዊት ሓበን ኣብ ስጡም መስርዕ ኣብ ትሕቲ ዝብል ቴማ ንኣስታት ክልተ ኣዋርሕ ክካየድ ዝቐነየ ስፖርታዊ ውድድራት ቅነ ሓይልታት ምክልኻል ኤርትራ፣ ንሓበንን ክብርን ሰራዊት ኤርትራ፣ ጅግንነትን ዘይተንበርካኽነትን ዝገልጹ ደርፍታትን ባህላዊ ምርኢትን ብምቕራብ ንመንፈስ ተዓዘብትን ኣፍቀርቲ ስፖርትን ከበራብሩ ከለዉ፣ ብማርሽን ባንድ ዝተመርሑ ወተሃደራዊ ምርኢት ብምክያድ መጋረጅኡ ዓጽዩ። ኣብ መወዳእታ ዕዉታት ጋንታታት ውልቀ ሰባትን ዝተዳለወሎም ሽልማትን ዋንጫን ካብ ጠቕላላ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ፣ ሓላፊ ክፍሊ ውድባዊ ጉዳያት ህግደፍ ኣቶ የሱፍ ሳይቕ፣ ሚኒስትሪ ቱሪዝም ወይዘሮ ኣስካሉ መንቆርዮስ፣ ካልኦት ኣዘዝቲ ሰራዊትን ዝርከብዎም ዝተፈላለዩ ጀነራላት ሽልማቶም ተቐቢሎም። ኣብቲ ንመበል 15 ግዜ ዝተኻየደ ስፖርታዊ ቅነ ሓይልታት ምክልኻል ኤርትራ፣ ብኹሉ ዓይነታት ስፖርት ጋንታ ዓንበርበብ ጎብለል ተዓዋቲት ናይቲ ውድድር ብምዃን ተሸላሚት 25,000 ናቕፋን ዓባይ ዋንጫን ኮይና። ናብ ናይ ፕሮፌሽናል ጋንታ ክጽንበሩ ልዑል ትጽቢት ዝግበረሎም ትስፉዋት ኤርትራውያን ተቐዳደምቲ ዮኤል ሃብተኣብን ቻምፒዮን ኤርትራ 2023 ዓወት ኣማንን ናብ ዝለዓለ ስልጠና ናብ ጨንፈር UCI ደቡብ ኣፍሪቃ ኣምሪሖም። እዞም ክልተ ውልዶ ተቐዳደምቲ ኣብቲ ኣብዚ ዓመት ክሳብ ወርሒ ሰነ ኣብ ፈረንሳ ዝተዋህበ ንፍሉያት ኣፍሪቃውያን ተቐዳደምቲ ናብቲ ኣብ 2025 ኣብ ኪጋሊ ሩዋንዳ ዝካየድ ቻምፒዮን ዓለም ተወዳደርቲ ኮይኖም ንክሳተፉ ዝዓለመ ስልጠና ዝተሳተፉ ኮይኖም፣ ሕጂ እውን መቐጸልታ ናይዚ ኣብ ደቡብ ኣፍሪቃ ንዝመጽእ ወርሕን ፈረቓን ስልጠና ንክወስዱ ናብ ደቡብ ኣፍሪቃ ኣምሪሖም ይርከቡ። ዮኤል ሃብተኣብ ኣብ ዝሓለፈ ዓመት ኣብዚ ስልጠና ምስ ኣኽሊሉ ኣረፋይነ ተሳቲፉ ከም ዝነበረ ዝፍለጥ ኮይኑ፣ ኣብቲ ግዜ ኣብ ዘካየዶም ነፍሲ ወከፍ ውድድራት ኣብ ፖድየም ኮይኑ ከም ዝዛዘሞም ይዝከር። ዓወት ኣማን ንፈለማ ግዜ ማልያ UCI ለቢሱ ኣብቲ ኣብ ፈረንሳ ንኣርባዕተ ኣዋርሕ ኣቢሉ ዝተዋህበ ስልጠና ዝተሳተፈ ኮይኑ፣ ካብቶም ዝተወዳደረሎም ውድድራት ድማ ኣብ ኣርባዕተ ኣብ ፖድየም ክድይብ ከም ዝኸኣለ ይዝከር። ዴንማርካዊ ተዓዋቲ ዙር ፈረንሳ ዮናስ ቪንጌጋርድ ተዓዋቲ ቬሎ ዲ ኦረ 2023 ኮይኑ ተዓዊቱ። ቪንጌጋርድ 142 ነጥቢ ብምእካብ እዩ ነቲ ልክዕ ባሎን ዲኦር ናይ ኩዕሶ እግሪ ዝኾነ ናይ ቅድድም ብሽክለታ ሽልማት ቬሎ ዲ ኦረ ተዓዊትሉ። እዚ ሽልማት ንሓደ ዝበለጸ ተቐዳዳማይ ሓደ ሲዝን ብዓይነት ዝተዓወተ ዝወሃብ ሽልማት እዩ። ቻምፒዮን ዓለም ሆላንዳዊ ማቲው ቫን ዶር ፖል ብ133 ነጥቢ ካልኣይ ተርታ ክሕዝ እንከሎ፣ ታደይ ፖጋቻ ድማ ብ126 ነጥቢ ሳልሳይ ተርታ ሒዙ። ናይ ቀዳም ርክበን መበል 255 ወግዓዊ ጸወታ ምዃኑ ሰነዳተን የረድእ። እታ ንዋና ከተማ ስጳኛ እትውክልን ጻዕዳ ዝማልያኣን ክለብ 102 ግዜ ብምዕዋት ጸብለል ክትብል እንከላ፣ እታ ንዞባ ካታሎኛ እትውክል ክለብ ድማ 100 ግዜ ርእሳ ኣቕኒዓ ወጺኣ። ኣብ 52 ግጥማት ድማ ማዕረ ተፈላልየን። ጸወታ እዘን ዓርሞሸሻውያን መቀናቐንቲ ክለባት እቲ ዝዓበየ ናይ ክለባት ጸወታ ኩዕሶ እግሪ ምዃኑ ድማ ይእመነሉ። ምስ ፖለቲካዊ ምትእስሳር ዘለዋ እዛ ጸወታ፣ ዓለም 90 ደቂቕ ደው እትብለሉ ግጥም ተባሂላ እውን ትጽዋዕ እያ። ጸወታ ስጳኛውያን ክለባት ባርሴሎናን ሪያል ማድሪድን። ናይ ዝሓለፈ ዓመት ቻምፒዮን ላሊጋ ዝነበረት ባርሴሎና ኣብዛ ወቕቲ እታ እንኮ ዘይተሳዕረት ናይ ላሊጋ ክለብ እያ። ይኹን እምበር ኣብተን ክትከስበለን ልዑል ግምት ዝተዋህባ ግጥማት ኣንጻር ጌታፈ፣ ማዮርካን ግራናዳን ማዕረ ብምፍልላያ 6 ነጥቢ ከሲራ ብ24 ነጥቢ ሳልሳይ ደረጃ ሒዛ ትርከብ። ዝሓለፈ ሰሙን እውን ኣብ ሜዳ ኣንጻር ኣትሌቲኮ ቢልባኦ ንስክላ ነጥቢ ካብ ምኽሳር ድሒና እያ። ኣብ መበል 80 ደቂቕ ወዲ 17 ዓመት ተጻዋታያ ጉዩ ብዘመዝገበላ ሸቶ እያ ተዓዊታ። ጽባሕ ቀዳም ድማ እታ ዝሰረረት ዓቐበት ክትወጽእ ክትሕተት እያ። እዛ ካታሎናዊት ክለብ መስበርቲ ወሳኒ ተጻወታ ሌዋንዶውስኪ፣ ራፊና፣ ፔድሪ፣ ኮንደ፣ ሰርጆ ሮቤርቶን ዲዮንግን ከም ዝተጸልወት ይትንተን። ኣብዚ ጸወታ ድማ ኮንደ፣ ፔድሪን ሮበርቶን ዝኾነ ኣበርክቶ ከም ዘይብሎም እንክግለጽ፣ ሌዋንዶውስኪ፣ ራፊንያን ዲዮንግን ግና ትማሊ ናብ ልምድ ብምምላሶም ኣበርክቶ ክህልዎም ይኽእል እዩ። ኣብ ማእከላይ ሰሙን ዝነበረ ጸወታታት ቻምፒዮንስ ሊግ ኤውሮጳ ብሰንኪ መጉዳእቲ ተቐይሩ ዝወጽእ ፊሊክስ እውን ሓደ ካብቶም ንቀዳማይ መስመር ዝመርሑ ተጻወትቲ እዩ ብመሰረት ጸብጻባት። ብመንጽሩ ካብ 10 ግጥማት ሓንቲ ስዕረትን ሓንቲ ማዕረን ኣስተማቒራ ዘላ ሪያል ማድሪድ ብ25 ነጥቢ ኣብ ቅድሚት ሰንጠረዥ ተቐሚጣ ትርከብ። ሎስ ብላንኮስ ብዝብል ቅጽል ስም እትጽዋዕ እዛ ጋንታ ዝሓለፈ ሰሙን ኣንጻር ሰቪያ 1 ብ1 ኣብ ዝተፈለየትሉ ግጥም ድኹም ምንቅስቓስ ምርኣያ ይግምገም። ዋላ እኳ ኣብቲ ሰሉስ ምሸት ኣብ ጸወታታት ቻምፒዮንስ ሊግ ኤውሮጳ ንብራጋ 2 ብ1 ስዒራ ናብ ዓወት እንተተመልሰት፣ እዛ ናይ ሎሚ ጸወታ ግና ህልው ብቕዓታ ትፍትሽ ክትከውን ይግመት። ዓላሚ እዛ ጋንታ ካርሎ ኣንቸሎቲ ካብ ምፍላም እዛ ጸወታ እዩ ንቐዳሞት ተጻወትቲ ዝኾኑ ሓላው ልዳት ቲቦ ኮርትዋን ተኸላኸላይ ኤደር ሚሊታኦን ከሲርዎም ጸኒሑ። ይኹን እምበር ዳሕረዋይ መስመር ምክልኻል እዛ ጋንታ ካብ 10 ናይ ሊግ ግጥማት ሸውዓተ ሸቶ ጥራይ ብምዝራቑ ዛጊት እቲ ዝወሓደ ሸቶ ዝተመዝገቦ ዝበለጸ መስመር ኮይኑ ኣብ ቅድሚት ይርከብ። ኣብዛ ጸወታ ግና ኣንጻር እቲ ዛጊት 22 ሸቶ ብምዝጋብ ካልኣይ ዝበዝሐ ሸቶ ዘመዝገበ መስመር መጥቃዕቲ ባርሳ ክፋጠጥ እዩ። ማድሪድ ዋላ እኳ ሰሉስ ምሸት ንበሊንግሃም ቀይራ እንተውጽአቶ ኣብዛ ጸወታ ግና ክህሉ ምዃኑ ኣንቸሎቲ ኣፍሊጡ ኣሎ። ተጠማቲ ተጻዋታይ ናይዚ ግጥም ብልዕሊ 100 ሚልዮን ዩሮ ናብ ማድሪድ ካብ ዝመጽእ ብብሉጽ ብቕዓት ወርትግ ኣርእስቲ ዝኸውን ዘሎ ጁዴ ቤሊንግሃም ኣብዛ ጸወታ ተጠማቲ ተጻዋታይ ምዃኑ ይግለጽ። እዚ እንግሊዛዊ መንእሰይ ካብ 12 ዝተፈላለዩ ግጥማት 11 ሸቶ ብምቑጻር ንደገፍቱ ጸባ ኣብ ምስታይ ይርከብ። ኣቐዲሙ ኣብ ቀዳመይቲ ናይ ላሊጋ ከምኡውን ቻምፒዮንስ ሊግ ኤውሮጳ ሸቶ ኣመዝጊቡ ዝጸንሐ ቤሊንግሃም ሎሚ ድማ ሸቶ ምስ ዘቑጽር ኣብ ቀዳመይቲ ጸወታ ናይ ላሊጋ፣ ቻምፒዮንስ ሊግን ኤል ክላሲኮን ሸቶ ዘመዝገበ ናይ ፈለማ ተጻዋታይ ተጻዋታይ ሪያል ማድሪድ ዝብል ክብሪ ክረክብ እዩ። ብሸሞንተ ሸቶ ዝለዓለ ኣመዝጋቢ እቲ ሊግ ምህላው እውን ይፍለጥ። እዚ ከምዚ ኢሉ እንከሎ፣ እዛ ጸወታ ኣብ ስታድዩም ኢስታድዮ ኦሎምፒኮ ካልኣይ ሜዳ ባርሳ ምዃኑ እዩ እትካየድ ናይ ፈለማ ናይ ኤል ክላሲኮ ግጥም እያ። ኖ ካምፕ ናይ ባርሳ ኣብ ምትዕራይ ብምህላው። ብዘይካዚ ዓላሚ ባርሳ ዛቪ ነዛ ጸወታ እንተተዓዊቱላ፣ ኣብዛ ዘመን ካልኣይ ኣሰልጣኒ እዛ ጋንታ ንቐዳሞት ክልተ ኣብ ሜዳ ዘካየደን ጸወታ ናይ ሊግ ግጥማት ዝተዓወተለን ክኸውን እዩ። ድሕሪ 2009 ናይ ጓርዲዮላ ጉዕዞ፣ ኣንቸሎቲ ኣብ ኤል ክላሲኮ ስዕረት ቀሚሱ ኣይፈልጥን እዩ። እዚ ኢጣልያዊ 13 ግጥማት ንማድሪድ ክመርሓ እንከሎ፣ ኣብ ሸውዓተ ተዓዊቱ፣ ኣብ ሽዱሽተ ድማ ማዕረ ተፈላልዩ። እምበኣርከ ዝኸበርኩም ተዓዘብቲ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም።